نايلومي مصنعتنا كمتي كلاتكم حسابكم كتبوا صناحكم كاب جبر حوارات حموشته كاب قصري 10 شعات كساب 28 تنزلو حسابيو قطر 10 شعات 18 بمنباب كجمري مالتي انتاي بلسي شعوت ليك اكاهنات مستوم مسؤوز نبرو كلاتهم كوينو نساتهم كا شارا صدقاويانيم قناعات مليئوم تنسو اداوم زرغيهم نحواريات حازوم نابيت ما اسرت حزبون اتوم ملائك እግዚአብሔር ግና ብለይቲ ማዕጾ ቤት ማዕሰር ተኸፊቱ ንወጻኢ አውጽኡ ኪዱ አቤት መቅደስ ደውልኩም እዚ ሁሉ ቃል ህይወት ንህዝብ ንገሩ በሎም እዚ ክፍልዚ ካብ ናይ ዝሓለፈ ሰሙን ዝቀጸለ ክፍልዩ ዝሓለፈ ሰሙን ከም ዝረአናዮ بإيد حواريات بزوح تأمرتن تأمراتن كم تجبره بزوحات سبوت أنستن بقويتا أمينهم نبتا محبر أملاخ كم يوسخوهم كم زنبورو رئينا نيرنا كابوتري 10 شدشتا تمليسنا هنا نبب كودنا انتاي بلسي كابتوم كالوت يبلنا دفيرو تتصنبرو ما ينبرن እቲ ህዝብ ግና يخبሮም ነበረ ዝበለጽ እኳ ብዙሓት ሰብኡትን አንስትን በጎይታ ዘአመኑ ይውሰኽዎም ነበሩ ጴጥሮስ ከሐልፍ ኮሎ ጽላሎት አብ ገሊኦም ምእንቲ ወድቕ ኢሎም ንሕሙማት አብ ዓራትን አብ ቃሬዛን ገይሮም ተሰኪሞም ናብ አደባባይ የውጽዎም ነበሩ አብ ዙሪያ ኢየሩሳሌም ካብ ዘለው ከተማታት ከአ ብዙሓት ተአኪቦም ይጓዙ ነበሩ ሕሙማትን ብሩኽሳት መናፍስት ሳቀዩ ድማምጸው ኩላቶም ሓወዩ ብለና ዝሓለፈ ሰሙን ዝራአና ያክፍሊ ማለት እዚ አብ ህይወት ሐዋርያት ኮይኑ ንሪኦ ዘለና ውጽኢት ናይ ጸሎቶሚ አሜን ደቅዱሳን እዚ አብ ሐዋርያት ተገሊጹ ንሪኦ ዘለና ነገር ብሙሉኡ ጸሎት ዝወለዶ ነገር ክብር ንጎይታ ይኹን ሐዋርያት بسم يسوع كي سبكو كي مهرو توم نايشعو جبرتن حادقتن مساعد أنقاوهم زتقلي وتقلوت اندحري إنايو عادحننا سورنا جلز بالتقلوت هايكونن مساعد لهم دو قدسان اتزتقلي وتقلوت انتاي زبل تقلوت ينيرو حجد ما إلهم قبر حوارات 4 كاب إسران شعاتن كساب 30 حادن كيدنا هننبب كولنا حجد ما قويتاي نام مفررهم رأي بسم تقدس ودخا يسوس محواي حموماتن تأمرتن تأمراتن كخون إدكا زرقح نباروت كادما بغلو تبعات قالكا خزاربو حابوم إلوم يمتسأليهم يسوس كريستوس كويتاي لومي أنا نسخاتكم انت عين تسألوتنا نتسألي اكزابير دما نتسألوتهم سميعو ودياو كمل سلوم كله نري انتاي بلنا قطر 31 مسلم منوخا اتا تاكيبوم لا زلو سفرا تناوصت كلاتهم كا منفس قدوس ملؤ قال املاكم بتبعات تزاربو بلنا وصيت نايز ጸሎቲን ባአር አብ ህይወት ሐዋርያት ተገሊጹ ንሪኦ ዘለና አሜንዶ እቲ ምሕዋይ ሕሙማት ይኹን እቲ በቃ ብጽላሎት ናይ ጴጥሮስ በቃ ሰባት ምፍዋስ ይኹን ካብ ርኹሳት መናፍስቲ ነፃ ሙፃ እዚ ጸሎት ዝወለዶ እግዚአብሔር ስሙ ይባረክ ነፍስ ወከፍ አብዝ ዘሎና ንጽሊና ሐቂዶ ቅዱሳን እንጽልዮ ግና አባናን አብትናትና ዘበለ ነገር ዘተኮረ ጸሎቲና ንጽሊ ሓደ ነገሪ መንፈስ ቅዱስ ነዚ ቃልዝና እናጽናኹ ዝመሃረኒ እቲ ዝለመናዮ ስለንቅበል ድማ አብቲ መንፈሳዊ ነገር ክሳዕሎም ያይጣሐስና ስለምንታይና አብቲ መንፈሳዊ ዓለም አብቲ መንፈሳዊ ነገር ዘይጣሐስና እንደህር ኢልና እንጽልዮ ነገር መንፈሳዊ ነገር ስለዘይኮነ ሐቀይዶ ቅዱሳን ምሳይደለሁም እንጽልዮ ነገርና ንቅበል እንጽልዮ ነገር መንፈሳዊ እንደህር ኮይኑ መንፈሳዊ ነገርና ንቅበል እንጽልዮ ነገር ግና ምድራዊ እንደህር ኮይኑ ለምኑ ኩወሃበኩም ስለዝበለና ዝለመናዮ ንቅበል ማለት እዩ ፈቲና ጸሊእና ዝለመናዮና ንቅበል
ኣብ ቅድሚት ሁሉ ዝኽእል መንብርካኽና ዘይተረፈ ቅዱሳን ሎሚ ከምዚ ኢሉኒ ሎሚ መዓልቲ ክጽንዖ ከለኹ ኣብ ቅድሚት ሁሉ ዝኽእል መንብርካኽካ ዘይተረፈ ኣብ ቅድሚት ጸሎት ዝሰምዕ ንጸሎትና ጽን ዝብል ኣምላኽ ካብ ተንበርከኽና ካብ ናባናን ናብ በቃ ናብትናትና ዘበለ ዘተኮረ ወይ ድማ ሰልፍ ሰንተር ካብ ዝኾነ ጸሎት ወፂና ንእግዚአብሔር ባህ ዘብል ጸሎት ክንጽሊ ከም ዘለና ሎም መዓልታነ ተማሂረ ኢየሱስ ጎይታይ አሜን ዶ ኩሉ ጸሎትና አባናን ኣብትናትና ኣብ ዙርያና ዘተኮረ ነገር ኢና ንጽሊ ከምዚ ዓይነት ጸሎት ንእግዚአብሔር ባህ ብሎኒ እዞም ሰባት مفررح مقبوعبا مسبوعهم بز سمزي خايت سبكو بز سمزي خايت حويو بز سمزي منم نجر كايت جورو زبل متأنك تامس وصحهم زوج الله وتصلوت مليسو ناب شجر زأتوهم تصلوت يوم تصليهم دك مزامرت يسوس دحرت مفررحن مقبوعان بزوح عينت تصلوت كتصليو مخالون يروم حق إيدو قدوسان حلونا صورنا قال አይበሉን ይገርመኩም እንታይ ደአ መሊሱ ናብ ሽግር ዘእቶም ጸሎት የምጸልያው እግዚአብሔር ካልመነኦም ሰሚኡ ክሳዕ ብጽላሎት ጴጥሮስ ሰባት ዝፍወሱ ብዙሕ ተእምርትን ተአምራትን ከም ዝኸውን ገይሩ ልማነኦም ብስምት ቅዱስ ወዱ ኢየሱስ መሕዋይ ሕሙማትን ተእምርትን ተአምራትን ክኸውን ነይሩ እግዚአብሔር አምላኽ ድማ ከምቲ ዝጸለይዎ ብስምት ቅዱስ ወዱ መሕዋይ ሕሙማትን ተእምርትን ተአምራትን ገይሩ ዝለመንካዮ ኢኻ ትቕበል ዝለመንክዮ ኢኻ ትቕበል እንታይና ንልምን ኣብ ቅድሚት ሁሉ ዝኽእል አምላኽ ክንብርከኽ ኮለና ኣብ ቅድሚት ሰማይን ምድርን ዝፈጠረ አምላኽ ክንብርከኽ ኮለና እንሓቶ ወይ ድማ ልማኖና እንታይ እዩ ደቀ መዛሙርት ኢየሱስ ክጽልዩ ኸለው እቲ ዝልምንዎ ዘለው ነገር ዋጋ ከም ዘኽፍሎም ከይፈለጡ ይኮነነት ዝጸለይዎ ጸሎት ጸልየሞ ጴጥሮስን ዮሐንስን ኣብ ምዕራፍ 4 ብስም ኢየሱስ ንማንም ካይነግሩን ከይምህሩን ምሳጠንቀቆም እቲ መርገጽኦም ብግልጽ ነጊሮሞም ንሕና ንአምላኽ እምበር ንሰብ ክንእዘዝ ኣይኮነልናን ኢሎም አስሚሮም ነጊሮሞም ስለዚህ ሐዋርያት ምሕዋይ ሕሙማትን ተእምርትን ተአምራትን ይኹን ኢሎም ክጽልዩ ኸለው እቲ ስዒቡ ክመጽእ ዝኽእል ነገር ፈሊጦም የምጸልዮም ቅዱሳን በኸመይ ፈሊጥካ እንድሕሪልኩምኒ ነዚ ጸሎት ብስም ኢየሱስ ከይትሰብኩ ከይትምህሩ በዚ ስም እዚ ምንም ከይትገብሩ ኢሎም ድሕሪ ምጥንቃቆምን ምፍርራሖምን እዮም ነዚ ጸሎት ጸልዮሞ ናብ ማእሰርቲ ዘእተዎም እምበኣር ጸሎቶም ዘስዓቦ ተአምራትን ትእምርትን ኢየሱስ ክርስቶስ ጎይታይ ኣብ ልዕሊቶም ተጻረርቶም ቅንኢ ከተክል ዝገበሮ እቲ ውጽኢት ናይቲ ጸሎቶም እቲ ስም መሊሱ ስለ ዝገነነዩ ስም ክርስቶስ ኣብ ኩሉ ስለ ዝወጸይ ብስም ክርስቶስ ብዙሕ ነገር ይኸውን ብምንባር እዩ ኢየሱስ ክርስቶስ ጎይታይ ኣብ ቁጥር 17 እንታይ ብለና ሽዑት ሊቀ ካህናት ምስቶም ምስኡ ዝነበሩ ሁላቶም ኮይኑ ንሳቶም ከአሻራ ሰዱቃንም ቅንዓት መሊእዎም ተንስኡ ኣእዳዎም ዘርጊሖም ንሐዋርያት ሓዝዎም ናብ ቤት ማእሰርቲ ህዝቡን ኣእተዎም ይብለና ቅንኢዩ ነዞም ሰባት ኢዶም ኣብ ልዕሊ ሐዋርያት ክዝርግሑ ገይርዎም እቲ ሊቀ ካህናት ይኹን እቶም ምስኡ ዝሓብሩ ሰዱቃውያን ዘቕንኦም ነገር እቲ ኣብ ህይወት ሐዋርያት ዘሎ ነገር እቲ በሐዋርያት ተገብረ ነገር ኣይኮነን ኣቕኒኦም እዞም ሰባት እንታይ ኣቕኒኦም እንድሕሪና እቲ ህዝቢ ናብ ሐዋርያት ይውሕዝ ብምንባሩ እዚዩ ከም ዝቐንዑ ገይርዎም ሐዋርያት ኣቓልቦ ናይቲ ህዝቢ ብምውሳዶም እዩ እዞም ሰባት ብቕንዒ ህርር ኢሎም ቅዱሳን attention እቲ ህዝቢ ናይቲ ህዝቢ attention ናይቲ ህዝቢ ኣቓልቦ ናብ ሐዋርያት ገጹ ስለ ዝኸደ እቲ ህዝቢ ኣብ ክንዲ ናብኦም ናብ ሐዋርያት ይመጽን ይውሕዝን ብምንባሩ እዮም እዞም ሰባት ቀኒኦምሎም
ናብ ቁጥር 15 ምልሲልና ንብብ ኮለና እንተብለና ጴጥሮስ ከሐልፍ ኮሎ ጽላሎቱ ኣብ ገሊኦም እንት ኾድቕ ኢሎም ንሕሙማት ኣብ ዓራት ኣብ ቃሬዛን ገይሮም ተሰኪሞም ናብ አደባባይ የውጹ ነበሩ ኣብ ዙርያ ኢየሩሳሌም ካብ ዘለዎ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ ሕሙማትን ብርኹሳት መናፍስ ዝሳቀዩ ድማ አምጹ ኩላቶም ሃወ ይብለና እዚ ነገር እዚ እምበኣር ነቶም ናይ ሃይማኖት ሰባት ብጀካ ጥቕሞም ብዛዕባ ካልእ ዘይግደሱ ኣምላኾም ከብዶም ዝኾኑ ሰባት ከም ዝቐንዑን ኢዶም ዘርጊሖም ክሕዝዎምን ናብ ቤት ማእሰርቲ ከእትዎም ገይርዎም ቅዱሳን ኢዮብ ብዛዕባ ቅንዒ ብዙሕ ተዛሪቡ ቅንዒ ኣዝዩ ክፉእ ነገር እዩ ኣዝዩ ክፉእ ነገር እዩ ቅንዒ ንሰብ እውር ዝገብሮ ቅዱሳን ቅንዒ ንሰብ ከይመዛዝን ይዝገብሮ ከምዘይ መዛዝን ይዝገብሮ ሐዋርያት ምንም ብጀካ ንሰብ ሰናይ ምግባር ምንም ዝበደል ወይ ዝዓበስዎ ነገር የለን እዞም ሰባት ብቅንዒ የዕንቶም ዘዓወረ ሰባት ብምንባሮም ነቶም ምንም ዘይበደሉ ከም በደለኛታት ናብ ቤት ማእሰርቲ እትዮሞም ዋላኳ ንሳቶም እቲ ኣብ ልዕሊኦም ክገብርዎ ኢሎም ዝሓሰብዎ ክሳዕ ዝገብርዎ ኢሎም ናብ ቤት ማእሰርቲ እንተእተውዎም እግዚአብሔር ግና ንምኽሮም ከፍርሶ ኾሎ ስለቶም ባሮቱ መልአኹ ክልእክ ኮሎ ድማ ንርኢ ኢየሱስ ጎይታይ አሜን አይገድፈካን አይጥንጥነካን ከቶን እሽሽ አይብለካን ዝበለ አምላኽ ክሳብ ኩል መዓልቲ ምሳኻትኩም ኣለኹ ዝበሎም ጎይታ ከም ቃሉ ደበኽ ክብለሎም ኮሎ ኣብቲ አድላይ ሰዓት ንሪኦ እግዚአብሔር ይመስገን ኣብ ቁጥሪ 19 ኢስራን እንታይ ይብል መልአኽ እግዚአብሔር ግና ብለይቲ ማዕጾ ቤት ማእሰርቲ ኸፊቱ ንወጻይ አውጽዩ ኪዱ ኣብ ቤት መቅደስ ደው ኢልኩም እዚ ኩሉ ቃል ህይወት ንህዝቡ ንገሩ በሎም ይብለና እግዚአብሔር ስሙ ይባረክ እግዚአብሔር ጽቡቅ ጌርኩም ስምዑኒ እግዚአብሔር ስኡል ይኮነን መልአኹ ልኢኹ እግዚአብሔር ስኡል ይኮነን መልአኹ ልኢኹ ካብ ቤት ማእሰርቲ አውጽይዎም ሐዋርያት ንስራሕዮም ካብ ቤት ማእሰርቲ ወጽዮም ኢየሱስ ጎይታይ እቲ መልአኽ እግዚአብሔር ማዕጾ ቤት ማእሰርቲ ኸፊቱ ንወጻኢ አውጽዩ እንታይ ዝብል ትእዛዝ ይሂብዎም እንድሕር ኢልና ሓደ ኪዱ ዝብል ትእዛዝ ከውን ኮሎ እቲ ካልኣይ ትእዛዝ ድማ ኣብ ቤት መቅደስ ደው ኢልኩም እዚ ሁሉ ቃል ህይወት ንህዝቢ ንገሩ ዝብል እዩ ክብሪ ንጎይታ ይኹን አሜን ቃል ህይወት ንገሩ እዚ ቃል ህይወት ክንገር ኮሎ እቲ ሙት ዝኾነ ነገር ህይወት ዝዝርአሉ አሜን ሰባት ናብ ጎይታ ዝመጹ እዚ ቃል ህይወት እዚ ክንገር ኮሎይ መጽሐፍ ቅዱስ ኣብ ዮሐንስ 5 ኮሙ ይብልምሽ እነሆ ሙታት ድምጽ አምላኽ ዝሰምዑሉ ሰዓት ክመጽዩ ንሱኻ ሕጂ ቶም ዝሰምዑዎ ድማ ህያዋን ክኾኑ እዮም ይብል ኢየሱስ ክርስቶስ ጎይታይ እዚ ቃል ህይወት ክንገር ኮሎ እቲ ሙት ዝኾነ ነገር ህይወት ይዘርእ እግዚአብሔር ሽሙ ይባረክ ዮሐንስ 5:25 ኮሙ ይዝብለና ሙታት ድምጽ ወደ አምላኽ ዝሰምዑላ ሰዓት ክትመጽያ ኢሉ ጎይታ በዓሉ ንሳኻ ሕጂያ ቶም ዝሰምዑ ህያዋን ክኾኑ እዮም ይሉ እግዚአብሔር ይመስገን ትመልአኽ እንታይ ኢሉዎም ኪዱ ኣብ ቤት መቅደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ እቲ ህዝቢ ዘድልዮ ነገር እዚዩ እቲ ህዝቢ ሲኢንዎ ዘሎ እዚዩ ኣብ ዘመናውን እዚ ቃል እዚ ክንገር ዘለዎ እግዚአብሔር ይመስገን እዚ ቃል ህይወት ይሰብ ሲኢኑ ዘሎ እቲ ህይወት ዝህብ ቃል ይሰብ ሰብ ጸሚእዎ ዘሎ ስርዓታት ኣይኮነን ሲኢኑ ዘሎ ቃል ህይወት ይዘድል እግዚአብሔር ስሙ ይባረክ ሐዋርያት ነቲ ካብ እግዚአብሔር ተቀበልዎ ትእዛዝ ከይወዓሉ ከይሓደሩ ከምቲ እተኣዘዝዎ ኣብ ቤት መቅደስ ኣትዮም ከተግብርዎ ኸለው ንርኢ እግዚአብሔር ይመስገን እዚ ምስ ሰምዑ ኣብ ሙጋህ ምድሪ ናብ ቤት መቅደስ ኣትዮም መሓሩ ይብለና ኢየሱስ ጎይታይ እዚ እንታይ ዘርኤና እንድሕር ኢልኩምኒ ክሳዕ ክንደይ ዝቆረጸ ማንነት ከም ዘለዎም ይዘርኤና አሜን ዶ ቅዱሳን እዚ ዓይነት ህይወት እዚ እግዚአብሔር ይሃበና አሜን አሜን ዶ ካብ እስር ቤት ካብ ኢድቶም ቀተልቲ ካብ ኢድቶም ጨካናት ወጽኢኻስ
تمليسكا أبتنساتهم زسبكلو أبتنساتهم زمحادروا بيت مقدس كيدكا مسبح مالت بتعمي قرات كتكون لك يسوع كريستوس غويتاي إذن تاي زريئنا كيدوم مسباخهم كيدوم استبحلوا مغبارهم انتاي زريئنا وفوي ماننت كم زلوهم زقورت ماننت كم زلوهم زريئنا እግዚአብሔር ስሙ ይባረክ كابيت ما أسرتي بتأمرات وصيامسي عندنا نابيت ما أسرتي زأتوهم زجدد فرد زمت علهم نجار كجبرو خلوا ينانري زلنا قليل نجار يكونن يسوع كويتاي إذا بمنفس أملاك تزي كوينو بسقى خنجبرو نجار يكونن هذا سب كابيت ما أسرت اندحر وصي انقعد أنا حج وصاهم بر بدع حجز كتنقاي وين ما قلي زبل بتبب كمل على سي قلي زبل هاليلويا ساكندي زقورت اماننت كم زلوينا كابز قال زنري እግዚአብሔር ስሙ ይባረክ كابيسران هذا ساعه 16 تايب للناسي إذا مسمعو كأموجح مدري نبيت مقدساتهم مهارو أتليك أكحنات توم مسؤولو جنا مسؤ توم وعلان كلهم عبيت دك إسرائيل دماك كبوت أو كم تصوم كأنا بيت ما أسرت لأخو توم جلاو جنا مسمعو عبيت ما أسرتي أيرخبوا من تمليسهم أتي بيت ما أسرتي تعاتي بغولو دما جت إمو توم حلوتون أب أفدق الدولهم تانيهمنا مسكفتنا يجنا وشت حدا كوير خبنا لهم نجروهم التحلق حلوت بيت مقدسن لك أنت كهناتن إذن جرزم السمعو انتي كون يخون زيلهم بزعبهم زبلو وسعنو حدا متيجنا أتوم عبيت ما أسرت زأتهم سباتي إنه عبيت مقدس دويلهم نهزبي يمهروا له إلى نجارهم شعو تي حلق حلوت بيت مقدس مستهم جلاو كيدو أم تصام تهزب بدرب أمن خيقاتلهم سلزفر حجنا أيقاف ومن يبن واو amazing إذا مسمع زبلك قال نتي ملأك إغزابير زبلهم زملكت قالي ملأك إغزابير بليتي معصو بيت ما أسر تخفيتو مسوطو من تايلوهم إذا كله قال هيوت نهزب نقروا يلوي عزيزوهم حوارات نزي تأزاز مسمعو نزي تأزاز تقبلهم مدر مسوقحة نبيت مقدس آتيهم بزعبا قال هيوت بزعبات وحابي هيوت زخون كريستوس نتهزبي مهيرهم خبرنا قويت أخون اتهم دك إسوم زحادرو اتبليت استفدت أما نجر بنجهو زخون نجر كيف لتو وعلى أكيبهم نتهم إيدهم زرقيهم نبيت ما أسرت زأتهم حوارات نفرد خمسوهم كل أخو خلوينا نريابزي توم نحواريات كابت تأثيرهم لوز نبرو سفرة خمسو تأززو قلاو نابتتي توم حواريات تأثيرهم لوز نبرو سفرة مسمتو حدا زي تتقبيو نجر كويني رخيوامو نتزرعيو نجر دما نتهم زلقاخوهم كنقرو خلو انتايلهم سي توم قلاو دما متسو أبيت ما أسرتي أيرخبهم تمليسهم أتبيت ما أسرتي تعاتي بخلو دما قاتيمو توم حلوتي أب أفدق دولهم تانيحمنا مسكفتنا يقن أوشت حادا كويرخبنا لهم ناقيرهم يبلنا إذي ملس زي ترخبولو نقري كونفيز زقبر نقري نابي كيدوم يبحال إلهم يوم ززارة ربوزولو اتمال أخي زيابي هير نحواريات كابيت ما أسرت خوت كله توم حلوتي أبوت كله ينت بيت ما أسرت خفيتو نحوارات كابت بيت ما أسرت نوت عياوتيوم حق إيه ده قدسان انت هنا توم جلاو نحوارات دليوم نابت بيت ما أسرت مسمى تسوقنا اتي بيت ما أسرتي تعاتيو بخلو دما قاتيمو توم حلوتون أب أفدق دويلهم يمتعني همهم انتقونا كفيتهم ناوشت تبيت مع أسرت مساعاتوغنا توم زدليوهم حوارات أو يتصنحهم زابير سمو يبارك آمين توم نحوارات كابيت مع أسرت خمسهم تأززو تراحيدهم نابتهم زلقاهم مسمتهم سلامنتاي تراحيدهم كم زمتو مسنقروهم توم نزل نجار السمع خلاتهم بحطهم اللو انت يكون يخون الزنابلو بزعبا ملسخ رخبلو زي كلو حطو كحطو خلو نري
እንታይ ኢሉሲ ኣብ ቁጽር 14 እቲ ሓለቃ ሓለውት ቤተ መቕደስን ሊቃውንቲ ካህናትን እዚ ነገር እዚ ምስ ሰምዑ እንታይ ኮን ይኸውን ኢሎም ብዛዕባኦም ዝብልዎ ሰኣኑ መትሓዝ እኮ ሲኢናሎም እዮም ዝብሉ ዘለው ኢየሱስ ክርስቶስ ጎይታይ ብዛዕባ ኣብታ ለይቲ ተፈጸመ ፍጻሜ ብጀካቶም ሐዋርያት ማንም ስለዘይፈልጥ ኩላቶም እንታይ ከም ዝብሉ ከም ዝጠፍኦም ብጀካ ምርግራምን ምድናቕን ምንም ክብሉ ከም ዘይከኣሉ ኢና ንርኢ ዘለና ኣብዚ ሐዋርያት ኣብ ቤት ማእሰርቲ ኣለው እንዳተባሃሉ ኣብ ቤት መቕደስ ደው ኢሎም ይምህሩ ነይሮም ክብሪ ንጎይታ ይኹን አሜን ኩላቶም በቲ ነገር እናተዘራረቡ ሆለው ናበይ ከይዶም ይባሃል እንዳበሉ ኣብዚ ዘራረቡሉ ሰዓት ግን ሓደ ሰብ መጽዩ ህላውነት ናይቶም ዝደልዮም ሰባት ክነግሮም ከሎ ንርኢ ኣብ ቁጥር 5 እንታይ ይብለናሲ ሓደ መጽዩ ግና እቶም ኣብ ቤት ማእሰርቲ ዘእተኸሞም ሰባት እነው ኣብ ቤት መቕደስ ደው ኢሎም ንህዝቢ ይምህሩ ኣለው ኢሎም ነገሮም ይብለና አሜን ሐዋርያት ከምቲ መልአክ እግዚአብሔር ዘአዘዞም አንጊሖም ናበዮም ከይዶም እንደሕሪና ናብ ቤተ መቅደስ ነቲ ካብቲ መልአክ እግዚአብሔር ዝተቀበሉዎ መልእኽቲ ተግባራዊ ንምግባር አንጊሖም ናብቲ ቤተ መቅደስ እዮም ከይዶም ከምቲ ዝተባሃልዎ ድማ ነቲ ህዝቢ ብዛዕባ ቃል ህይወት ይምህርዎ ነይሮም ኢየሱስ ጎይታይ ክሳዕ እቶም ዝደልይዎም ሰባት መጽዮም ካብቲ ቤተ መቅደስ ዝወስድዎም እንታይም ዝገብሩ ነይሮም እንደሕር ኢልና ትእዛዝ አምላኽ ይፍጽሙ ነይሮም ኢየሱስ ጎይታይ ነዚ ምስ ሰምዑ ይብለና እቲ ሓለቃ ሓለውቲ ቤተ መቅደስ ምስቶም ገላው ናብቲ ሐዋርያት ዝምህሩሉ ዝነበረ ስፍራ ከይዱ ንሐዋርያት ናብቲ ዋዕላ አምጽኦም ክምርምርዎም ከለው ንርኢ ካብ 26 ክነንብብ ኮለና ነዚ ዝነግረና እንታይ ይብልሲ ሽዑ እቲ ሓለቃ ሓለውቲ ቤተ መቅደስ ምስቶም ገላው ኸይዱ አምጽኦም እቲ ህዝቢ ብዳርባ እምኒ ኸይቀትሎም ስለዝፈርሑ ግና ኣይጋፍዖምን ምሳምጽዎም ኣብቲ ዋዕላ ዳው ኣበልዎም እቲ ሊቀ ካህናት ድማ በዚ ስም እዚ ከይትምህሩዶ ኣምሪርና ይከልከልናኩምን እነሆ ኸኣ ንኢየሩሳሌም ብትምህርትኹም መሊእኹሞ ደምቲ ሰብኣይ እቲ ናብ ልዕሊና ተምጹ ትደልይለኹም ኢሎም መርመርዎም ይብለና እዞም ሰባት ስም ኢየሱስ ከማን ክጽውዑ ኣይክእሉን እዮም ኣይገርመኩምን ስም ኢየሱስ ኣይጸውዑን ክጽውዑውን ኣይክእሉን እዮም እግዚአብሔር ስሙ ይባረክ አሜን ዶ በዚ ስም እዚ ካይትሰብኩ ካይትምህሩ ኢልናስ አምሪና ዶይ ነገርናኩምን ስለምን ታይኹም ትእዛዝና ዘይኽበርኩም መልስና ይዝሕቶ ዝኮ ሐዋርያት አቀዲሞም ነጊሮሞም ኣብቲ ዝቕጽል ሰሙን ንሪኦውን መሊስና ንሪአይና ነጊርናኩም ኢና ካብ ንሰብ ንአምላኽ ምእዛዝ ዝበልጽ ንሕና ንአምላኽ እምበር ንሰብ ኣይንእዘዝን ኢና ኢልናኮ ካብ መጀመርታ ነጊርናኩም ኢና ኮይም ዝብሎም ዘሎ ኢየሱስ ክርስቶስ ጎይታይ ንኣና ደው ክተብሉ ኣይትኽእሉን ኢኹም ንሕና ዋጋና ተሚና ዝወፃና ሰባት ኢና ስለዘፈራራሕኩምና ስለዝወቃዕኹምና ኣብ ቤት ማእሰርቲ ስለዘእተኹምና ንትእዛዝ አምላኽ ገዲፍና ትእዛዛትኩም ኣይንፍጽምኒና ይመልስና ሐዋርያት ክብሪ ንጎይታ ይኹን እግዚአብሔር ኣብዚ ዘመን ከምዞም እነጽንዖም ዘለና ታሪኾም ነንብብ ዘለና ሐዋርያት ቆራጻት ይግበረና አሜን ዝቆረጸ ማንነት ይሃበና ኢየሱስ ክርስቶስ ጎይታይ አሜን ዶ ዋጋኻ ተሚንካ ኢኻ ክርስትና በቃ ንጎይታ ትስዕብ ዋጋኻ ተሚንካ ኢኻ አሜን ዶ ልክ ከም ክርስቶስ ከምኡ ዝብል መጽሐፍ ቅዱስ በቃ ስለቲ ኣብ ቅድሚኡ ዘሎ ሓጎስ ክብል ናይ መስቀል ሞት ዝተዓገሰ ናይ እምነትኩም ጀማሪኡን ፈጻሚኡን ዝኾነ ክርስቶስ እናጠመጥኩም ከም ዝብለና ስለቲ ኣብ ቅድሜና ዘሎ ነገር እናረአና ንጎይታ ክንስዕብ እዩ ዝቃል ዝነግረና ዘሎ አሜን ዶ
ንጎይታ እናሰዓብና ንጎይታ እንዳገልገልና ከምዚ አይነት ነገራት ክገጥሙና ተኽእሎታት ከም ዘለው ኢና ንንብብ ዘለና አይገርመኩምን ካብ ቤት ማእሰርቲ ወጽዮም ሃሌሉያ ኢሎም በቃ መስጊኖም ካይወዱ እዮም ናብ ቤት ማእሰርቲ ተመሊሶም ዘኣቱ ካብ መከራ ወጽዮም በቃ ጎይታ ነመስግነካ ኣለና ኢሎም ካይወዱ ኾለው ይካል መከራ ዝመጾም ነይሩ ብኹሉ ግን ሓደ ዝተረድኦም ነገር ነይሩ ሐዋርያት እንታይ ተረዲእዎም እንድሕር ኢልኩምኒ እቲ ኣብ ህይወቶም ዝኸውን ኩሉ ከም ፍቃድ አምላኽ በቃ ፍቃድ አምላኽ ኣብ ህይወቶም ከም ይፍጸም ከም ዘሎ ተረዲእዎም ስለዝኾነ ንኹሉ በቃ ተዓጊሶም ብትዕግስቲ ሓልፎ ነይሮም እግዚአብሔር ስሙ ይባረክ እግዚአብሔር ነፍሶ ከፍና ጸጉኡ የብዛሃልና ናይሎሚ መጽናዕትና በዚያ ጠጠው ከብለ ዝመጽ ሰሙን ድማ ክንቅጽሎይና ጎይታ እናባረኸ ይባረኩም እዳውኩም አልዕልሞ ጸሊና ክንወደይና